سلام تعنا هبلي كبرات تملكتي معد زينا جمير له من زيناتات أنا برهان في السايم فلما نبى حصرت زيناتات توريزم كاب حمشت يوم عودتات من محاش قطبة حدث لزخنم عودي والكوسان كم زخنة نجن زبينا قبلو قدماء مستر ربي حمد قريصهم ثم قدماء مستر رب محبراو ميديوم أبزم حلال فو ملختيم عبت عودي زقبارو سراحتي معدين شجر معدين حجرن معدن تولدن عقل قلوتات ولك عودي بزبلت نكوافر مجدن مخفات علماء بمقبار زي تسارحو كم زخون يوم أفليتهم نسلست معلتات زتصنح مدرخ قمقامة فزات ما سراح شدوشت أوارح ودو بلتقنام يسالت اللهم أبتي مدرخ مكتل بريزيدانت ودب عدم فرح حويسو حلفت قرنجاف أبيات صحفة كللات ترقيبهم عيت عدم فرح بأرأيان تقبارن زتوادد أمرارحة بمفتار تقبل نزل لو سرعة حجر منقستين مهناز كمون تساتفو هزبي تربحنتن رويتن مرققات عند علامة بمقبار ات بارتي أب منقصقاس يركبيدهم أب زحالف شد شوارح كم بارتي كل مداوي معبال نمرققات زتقيد اللو رحقات بعمقات كم زقمقم مقلاتهم كابت بارتي زرخبنا حبريتا يردم بفلاي أب صباح مرصات بارتي نهز بزعاتو قال بركي تفصامنتهم مقمقم أب حمشتهم هاجراو عودتات تخرت لمعاز ترقوا وصيتات زانتا بهراونت كم حاجر نمنات زتقيد اللو رحقات بفليت أمت كم زقبرلو تزاريبهم كاب كوماند بوست جوجام زوا وفري تقبلهم أب ورداتات سرعة حزبي مس حزبي الناقون زنبرو أمرارحا كساب حزي زوجون سرعتي وصيتاوكم زخونو تجلسهم تصاب موفر أمرارحا زوا نتي كوماند بوست زقربو أم حدار زوا مبرع جوجام نور اللين برهانو تي زوا أب ورداتات تنكسايسو حزبي بمزتاي حبرتسب عبقون سلام كسلف وصيت تكور سرعتي كم استسرح جلسهم حدوش أمرار حون عبا ورداتات هزباوي مدرخات بمخفات شرح اندليتنتي صنفني حيلي كجنزب بمقبار حبرتسب مس حيلي صتات حبابيرو نسلام وارديات أطاو نخبل زخيل جنزابة كم زفت أرابريهم أكاوي كوماند بوست جوجامن عزازي إز مبراقن ليتنال جنرال محمد تسمى بقدوم بب بركوز ركب أمرارحا مس حيلتات صتات بمخان بقراتنت بمسرح استرخبه أنصراو السلام كغصل أب مقبار كتناخر كم زقبا مقلاطهم كاب محبراوي ميديا سراويت مكل خال زرخبنا حبريتا يردم أب زخر عوت عدوى زقمت حرقتات كاب تكالاتن والكسباتن متخخاب كم استجمره كنتيبا ممحدار راديس أبابا عدانج أبابا قليسان توم زكاب زلو حدقتات مس زنبرا كينات جاقنة عاوتن زمد نازلون كم زخانو تحبير لهم كنتيبا ممحدار كتما ديس أبابا عدانج أبابا أبا محبراو ميديان كم زقالتو بعال مزحلو حدقي منيستر مكلخال يونيفرسيتي ديس أبابا محبر حربنياتات انتهوت إثيوبيان كالوت آكالاتن ترخيبهم نتوم حدقتات بخبري نزاركاو بممسكان نخالطون تمساسال تجبار كفتصمو صاوعي تقريبا يونيفرسيتي أخسوم كاب استفرالي كللات زمصو حدشت تمهارو مقبال كم زجمرة تقليزم أما خاري قداي بمحدارن تمهارو نتي يونيفرسيتي ممهر قبر مكايل تافر كم زقلتو بمنستر تمرتي كاب ملا إثيوبيا هبا يونيفرسيتي أخسوم استمدوا لعلى كلتا شحن شوعات تميتين تمهارو كاب شدشتك ساب شوعات تطريق تشحن عصر تشدشن عام تمرت نابتي يونيفرسيتي الناتو يركبهم توم حدشتي تمهارو ناب يونيفرسيتي أخسوم انتاتو بنبرتي كتم أخسومن أمرارحا يونيفرسيتي أخسومن أقبابلا تغير لهم توم تمهارو نستغبر لهم أقبابلا مسكانا مقربهم كاب بيت صحفت قدات كوميونيكيشن جزاوي ممحدار كل التقراي زرخبنا حبريتا يردم تمركتي حجر ما بزرزر نابز حزنا مزيناتات كمرح
قروابتي هاجرات بحيل إلكتريك نتأساسرت تركب إثيوبيا بر بحر نمركاب زخل سممع وحبيت راح كي تخون زقبراي كبلو نإثيوبيا أب استفلا لهاجرات زوكلو عم بس هدرات حبيروم نتصاب نبرتت هنا بريو برحنن إثيوبيا زلوا أستات 120 مليون حزبي مبرا أفريقيا زهنسو ودبات عباي أدل عداقا خوينا نغتوسد مبقسيو ወደቦች በአብዛኛው የሚያተኩሩት የኢትዮጵያ ማርኬት ነው ወደባት በአብዝሓ ኣብ ግምት ዘእትውዎ ዕዳጋ ኢትዮጵያ እዩ ህዝባ ብዙሕ እዩ መብዛሕትኡ ኣብ ዙርያ ቀይሕ ባሕሪ ዘሎ ተጠቃሚ ናብ ኣፍሪካ ዝኣቱ ብህንዲ ውቅያኖስ ማለት ብወገን ሰሜናዊ ሸነኽ ህንዲ ውቅያኖስ ዘሎ እውን መብዛሕትኡ ናብ ኢትዮጵያ ዝኣቱ እዩ ስለዚ ኢትዮጵያ ረብሓኣ ከተኽብረሉ ትኽእል በሪ ክህልዋ ይግባእ መዕረፊ ድሌት ብዙሓት ሃገራት ዝኾነ ቀይሕ ባሕሪ ንኢትዮጵያውን ጉዳይ ህላውኣ ምዃኑ ይለዓል በቅርበት ቀይ ባህር አለ ገልፎ ፌደን አለ ኣብ ቀረባ ቀይሕ ባሕሪ ኣሎ ወሽመጥ ኤደን ኣሎ ብላዕሊ ድማ ባብል ወደብ ኣሎ ምስ ሓለፍካ ድማ ብስዊዝ ካናል ጌርካ ሜዲትራንያን በዚ ድማ ኢንዲያን ኦሽን ፓሲፊክ እውን ኣሎ እዚ ጂኦግራፊያዊ ሎኬሽን ኣብዚ ሕዚ ግዜ ኣብ መበል 21 ክፍለ ዘበን መብዛሕትኦም መተሓላለፍቲ እዮም ኣብዚ ወሽመጥ እዚ እዮም ዝሓልፉ ማለት እዩ እዚ ድማ ንኢትዮጵያ እንታይ ማለት እዩ ኢትዮጵያ 95 ሚእታዊ ንግዳዊ ፍሰት በቀይሕ ባሕሪ እዩ ዝካየድ እዚ ፈለማ ጉዳይ ሃገራዊ ድሕንነት እዩ ክቡር ቀዳማይ ሚኒስትርና ከም ዝበልዎ ጉዳይ ማይ ኣባይን ጉዳይ ቀይሕ ባሕርን ህላዊ ኢትዮጵያ ዝውስኑ እዮም እዚ ጉዳይ ህላዊ እዩ ከም መብርሂ ኣምባሳደር ስለሺ ኢትዮጵያ ሃገራት ምብራቅ ኣፍሪካ ብቅረብ ሓይሊ ኣብ ምትእስሳርያ ትርከብ ካልኦት ሃገራት እውን ካብ ሃፍቲ ተፈጥሮን ንኢትዮጵያ ክካፍላ ይግባእ ምስ ሶማሊላንድ ወደብ ኣልሚዓ ንኽትጥቀም ዝተሰማምዐትሉ ሰነድ እውን ኢትዮጵያ ወሃቢት ሃፍትታት ተፈጥሮኣ ጥራሕ ከይትኸውን ዘኽእላ እዩ የምናመነጨውን ኢነርጂ ዙሪያችን ላሉ ሀገሮች ሁሉ እያቀረብን ነው እነፈልፍሎ ኃይሊ ኣብ ዙርያና ዘለዋ ሃገራት ነቐርብ ኣለና ሕሳር ኤሌክትሪክ ሲቲ ከምኡውን ዘተኣማምን ኃይሊ ነቐርብ ኣለና ሱዳን ጅቡቲ ኬንያ ምስ ኢትዮጵያ ዝተኣሳሰራ እየን ምስ ደቡብ ሱዳንን ምስ ሶማሊላንድን እውን ስምምዕ ኣለና ኣብ ቀጻሊ እውን ምስ ኤርትራ ክህሉ ዝኽእል ርክብ እዩ ሓደ ዘለና ዓብዪ ጸጋ ወይም ትሕዝቶ ኤሌክትሪክ እዩ ንዕኡ ድማ ንህብ ኣለና ብምላሽ ድማ ወሃብቲ ጥራሕ ከይኮነስ ካብ ካልኦት ንረኽቦ ረብሓ ተኻፈልቲ ክንኸውን ይግባእ ሕቶ በሪ ባሕሪ ኢትዮጵያ ሃገራት ቀርኒ ኣፍሪካ ብምትእስሳር ናብ ጎዳና ምዕባለ ከምርሓ መንገዲ ዝኸፍት ምዃኑ እውን ይዛረቡ እቶም አምባሳደራት ኢትዮጵያ በዚህ አክሮስ ስትሄድ በሶማሌ ክልል ስትወስድ በዛ በኩል ደግሞ የሶማሌ ህዝብ አለ ማለት ኢትዮጵያ በወገን ክልል ሶማሌ ኣብ ሶማሊያ ዘሎ ካልኦት ክልላት ተወሲድካ ሶማሊላንድን ተወሲድካ ኩሎም ሓደ ዓይነት ቋንቋ ሓደ ባህሊ ሓደ እምነት ዘለዎም ህዝቢ እዮም بوغن كينيا دو سودان دو سودان قص تخيدكا تمساسالي سلازي تأساسيرنا خنعبي عدل يفترلنا በጣም ፕሪዲክተብል የሆነና ሩል ቤዝድ ሆነ ዚዩ ዝግመትን ኣብ ሕጊ ዝተደረኸ ግቡእ ስምምዕ ዘለዎ ዝለዋወጥ ዘይኮነ ኢትዮጵያ ቀጻላይነት ዘለዋ በሪ ክትረክብ የድልያ ምስ ኩሉ ብምትሕባር ንምስራሕ ብሰላማዊ መገዲ ነዞም ጉዳያት እዚኦም ምፍታሕ ኣድላይ እዩ ኢትዮጵያ በሪ ባሕሪ ንምርካብ ዝበጽሕቶ ስምምዕ ህዝቢ ኩለን ጎረባብቲ ሃገራት ተጠቀምቲ ዝገብር ከም ዝኾነ እቶም አምባሳደራት ዝወስኽዎ ሓሳብ እዩ ኣብ ክልል ኣምሓራ ብወርሒ ጥሪ ዝኽበሩ መንፈሳዊ በዓላት ብድሙቕ ንምኽባር ምድላዋት ምዝዛሞም ቢሮ ቱሪዝም እቲ ክልል ኣፍሊጦም እቶም በዓላት ብሰንኪ ጸገም ጸጥታ ዝተሳሓለ ቱሪዝም ንምንቅቓሕ ብዘኽእል መልክዑ ከም ዝኽበሩ እቲ ቢሮ ኣፍሊጡ ኣሎ ንጸብጻብ ራሃይል ፍሬው ጌታቸው ኣለሙ ጥሪ ኣብ ክልል ኣምሓራ በዓል ልደት ስዒቦም ሃይማኖታውን ያታውን በዓላት ዝኽበርሉ እዋን እዩ ሎም ዘበን እውን ነቶም በዓላት ንምኽባር ምድለዋት ከም ዝተወገኑ ምክትል ሓላፊ ቢሮ ባህልን ቱሪዝምን ክልል ኣምሓራ ዶክተር ኣየላን ናውጤ ገሊጾም ከጥር 1 ጀምሮ እስከ ጥር 30 ድረስ በርካታ ሃይማኖታዊና ልዩ ልዩ ባህላዊ ኢቨንቶች አሉ ካብ ሓደ ክሳብ 30 ጥሪ ብርክት ዝበሉ ሃይማኖታውያን በዓላት ኣለዉ ጥምቀት ኣብ ኩሎም ከባቢታት ክልልና እኳ እንተተኸበረ ኣብ ጎንደር ድማ ኣዝዩ ድሙቕ ብዝኾነ ኩነታት ዝኽበር ስለዚ ጥምቀት ኣብ ጎንደር ክልላዊ ብዝኾነ መልክዑ ንምኽባር ምስ ኣቦታት ሃይማኖት ብምዝታይ ኣብኡ ምስ ዘሎ ጸጥታዊ ኮማንድ ፖስት ኣድላይ ቅድመ ምድላዋት ብምክያድ
ጥምቀት ኣብ ጎንደር ጥራይ ዘይኮነስ ኣብ ምንጃር እውን ብስፍሓት ይኽበር እዩ ንሕና ከዓ ኣብ ቀጻሊ ኣብ ኣራም ፑቴ ካልኣይ ምዕራፍ መባፅሕ ቱሪዝም ጥምቀት ንምግባር ኢና ንሰርሕ ዘለና ጥሪ ኣብ ባህር ዳር ብዝብል መርሃ ግብሪ ካብ 1 ክሳብ 30 ጥሪ ባህሊ ጊዮን ኣብ ሰከላ ግሽ ኣባይ ንምኽባር ምድላዋት ይገን ኣሎ ካልእ ኣብዚ ወርሒ በዓለ መርቆሬዎስ እውን ኣብ ደቡብ ጎንደር ብስፍሓት ይኽበር እዩ ነቶም በዓላት ስዒቡ መንፈሳውን ታሪኻውን መባፅሓት ብዑደተኛታት ይዝውተር እዮም ብምዃኑ ድማ እቶም በዓላት ኣብ ዝሓለፉ ዓመታት ቱሪዝም ብሰንኪ ኮቪድን ፀገም ፀጥታን ካብ ዝበፅሖ ፀገም ንምሕዋይ ዘኽእል ብዛዕባ ምዃኑ እውን ኣልዒሎም ከሰላም መጥፋትም ከፍ ባለ ደረጃ ጦርነት በሚባለው ሌቭል ውስጥም ሆነን ካብ ስእነት ሰላም ክብ ብዝበለ መልክዑ ኣብ ኩናት ኮይና እናሃለና እውን ዓስታት 10,000 በጻሕቲ ወፃኢ ዓዲ ኣብ ዝክልል ዑደት ኣሳሊጦም እዮም ካብ 4 ሚልዮን ዘይነኣስ ቱሪስት ካብ ቦታ ናብ ቦታ እናተንቀሳቐሰ ዑደት ኣሳሊጡ እዩ ዓስታት 1.7 ቢልዮን ብር ናብ ቁጠባት ክልል ኣተው ኮይኑ እዩ እዚ ዘርኢ እቲ ዓውዲ ኣብ ውሽጢ ፀገም ኮይኑ እውን ንቁጠባዊ ዕቤት ኣስተዋጽኦ ዘበርክት ኣብ ውሽጢ ፀገም ኮይኑ እንዳሃለወ እኳ ንረብሓ ዜጋታት ኣስተዋጽኦ ዝገብር ዓውዲ እዩ ኣንጻራዊ ሰላም እንተዝብሉ ድማ ክንደይ ዝኣክል ኣበርክቶ ክገብር ከም ዝኽእል ይፍለጥ እዩ ካልኣይ መፋረቕ ዓመት ዓውዲ ቱሪዝም እነነቓቕሐሉ እዋን ንግበሮ ብምባል ካብ ወርሒ ጥሪ ጀሚርና ሰፊሕ ስራሕ እናሰርሕና ኢና ንርከብ ብምዃኑ ድማ እቶም በዓላት ብሰላማዊ መልክዑ ንክኽበሩ ካብ ዝኾነ ዓይነት ፀቕጢ ናፃ ብዝኾነ መልክዑ ንክኽበሩ ኩሉ እጃሙ ንከወፊ እቶም ሓላፊ ጻውዒት ኣቕሪቦም ከህዝቡ የሚጠበቅ ሁሌም እንደሚያደርገው ካብቲ ህዝቢ ትፅቢት ዝግበር ኩሉ ግዜ ከም ዝገብሮ እቶም በዓላት ሃይማኖታውን ያታውን ጸጋታቶም ሓልዮም ብሰላም ንክኽበሩ እጃሙ ከበርክት ይግባእ ንኣካላት ፀጥታ ሓጋዚ ብምዃን ካብ ውሽጢ መፃን ንዝመፁ ዑደተኛታት እውን ምቾት ብምሕላው ተሓጉሶም ንኽምለሱ ብምግባር እዚ በዓል ብዝበለፀ ኣድሚቕና ክንሓልፍ ይግባእ ወሃብቲ ግልጋሎት ትካላት እውን ካብ ወትሩ ብዝተፈለየ መልክዑ ገፊሕ ስራሕ ሰሪሖም ነቲ ዓውዲ ዘነቓቕሕሉ ክኸውን ይግባእ ኣብቲ ክልል ኣብዚ ሒዝናዮ ዘለና ወርሒ በዓላት ጥምቀት ፈረሰኛታት ኣገው መርቆሬዎስን ጊዮንን ምስ ጥሪ ኣብ ባህር ዳር ዝብል መርሓ ግብሪ ብዝተፈላለዩ ምድላዋት ክኽበሩ እዮም ለም ዘበን ዝርግሐ ዘመናዊ ድኽዒ ብፍሉይ መልክዑ ንክባፃ ኣቐዲሙ ናብ ክልላት ክከፋፈል ምግባሩ ሚኒስትር ሕርሻ ኣፍሊጡ ጎና ጎኒ ካብ ወፃኢ ዝኣቱ ዘመናዊ ድኽዒ ተፈጥራዊ ዝኾነ ድኽዒ ኣብ ምስፍሕፋሕ እውን እናሰርሐ ምዃኑ ሚኒስትር ዴኤታ ሕርሻ ፕሮፌሰር እያሱ ኤልያስ ንኢቲቪ ትግርኛ ገሊፆም ኣለዉ ናዝሬት በሪሁ ተወሳኺ ኣለዋ ኣብ ኢትዮጵያ ዘርግሐ መዳበርያ ቅድሚ ሕዚ ዓብዪ ዕንቅፋት ብምዃን ዝተፈላለዩ ፀገማት ተስዒቡ እዮም ኣብዚ ጉዳይ መልኪቶም ምስ ኢቲቪ ትግርኛ ፃንሒት ዝገበሩ ሚኒስትር ዴኤታ ሕርሻ ፕሮፌሰር እያሱ ኤልያስ ሎሚ ዘበን ዘርግሐ መዳበርያ ቤት ዕዮም ብፍሉይ መልክዑ ነዚ ጥራሕ ዝከታተል ሚኒስትር ዴኤታ ብምምዳብ ካብ ካልእ እዋን ኣዝዩ ብዝሓሸ ኣገባብ መዳበርያ ቀዲሙ ናብ ዓዲ ውሽጢ ምእታው ናብ ክልላት ከም ዝተዘርግሐ ገሊፆም ማዳበርያ ከዚህ ቀደም በተለያዩ ምክንያቶች በመዘግየት እና በስርጭት ላይ ያጋጠሙ ችግሮች ይታወቃሉ መዳበርያ ቅድሚ ሕዚ ብዝተፈላለየ ምክንያት በመደንጓይን ኣብ ዝርግሐ ዝነበሩ ፀገማትን ይፍለጡ እዮም ሎም ዘበን ብፍሉይ መልክዑ ኮሚቴ ማክሮ ቁጠባ ብዝተጠናኸረ መልክዑ ሓድሽ ፖሊሲ ውፅኡ ኣብ ውሽጢ ሕርሻ ነዚ ጥራሕ ዝመርሓ ሚኒስትር ዴኤታ ዶክተር ሶፊያ ኣለዋ እዘን ሚኒስትር ብዋናነት ነዚአን ዝመርሓ ቅድሚ ሕዚ ንመጋቢትን ሚያዝያን ክዝራእ የካቲትን መጋቢትን ነይሩ መዳበርያ ዝኣቱ ሕዚ ግን ፈላማይ ጽዕነት መርከብ ወደብ ዝኣተወ ጥቅምቲ እዩ እዚ መዳበርያ ናብ ክልላት ኣብፂሕና ኢና ሕፅረት መዳበርያ ለምዞን ክህሉ ትፅቢት ይንገብር ጎና ጎኒ እዚ ድማ ይብሉቶም ሚኒስትር ዴኤታ ተፈጥራዊ መዳበርያ ብምስፋሕ ንመዳበርያ ዝወፅእ ሸርፊ ወፃን ክራይ ወደብን ክንኪ ክንገብር ኢና ኢሎም ከማዳበርያ ላይ ጎን ለጎን የተፈጥሮ ማዳበርያን ማስፋት አለብን ጎኒ ዘበናዊ ድኽዒ ናይ ተፈጥሮ ድኽዒ ክነጋፍሕ ኣለና ዘበናዊ ድኽዒ ነቲ ዘርኢ ክምግብ ይኽእል ኮይኑ ግና ዋግኡ ብጣዕሚ እናወሰኸ እናኸደ እዩ ናይ ዓለምና ዋጋ ዘበናዊ ድኽዒ እናወሰኸ እዩ ዋጋ ነዳዲ እውን ይውስኽ እዩ ዋጋ መጓዓዝያ ክራይ ወደብ እናወሰኸ እዩ ሕፅረት ዶላር ኣለና ስለዚ መጠን መዳበርያ ነኪና ፍርያታውነት ክንዕቢ ንኽእልን ምስ ተፈጥራዊ መዳበርያ ኣጠዓዒምና ኮምፓሳት ብምግፋሕ ዕቀባ ሕርሻ ብምስፋሕን ካልኦት ስራሕቲ ዕቀባ ማይን ሓመድን ብምግፋሕ ምህርትን መፍራይነትን ክንዕቢ ንኽእል ኢና ኢትዮጵያ ኣብ ዝሓለፈ ምስ ሶማሊላንድ ዝተፈራረመቶ ስምምዕነት ምልማዕን ምጥቃምን ወደብ እውን ኢምፖርት ኤክስፖርት ምስፋሕ ናይ ዓርሱ ግደ ከም ዘለዎ አብሪሃም ወደፊት ደግሞ የራሳችን ማዳበሪያ ፋብሪካዎች ይኖሩናል ንቅድሚት ናይ ዓርስና ፋብሪካታት ዘበናዊ ድኽዒ ክህልዋና እየን
ودبون حزي أب مرقاتنا نركب بسهول أمرار حاكبر قدامي مينسترنا طوعي زخنا ناي غوربيت دبلوماسي بمسعاب عبر الإثيوبيا تعزيز نبره بري وصائي بطبب سيرهم ويم نزقات عمي بقبو تتقيمنا وطبعنا نعبي حرشانا ونكمو بزحي هزبنا نوسخيم سلازي اكسبورت امبورت كغفح له نزل مقبار لما بر بحر يدلي حزي بربرات راح زي كونس كالوت ودبات ونكر رأي اللون بوغن سودان مهرتات كنسدد لنا بوغن جبوتون بخمو بتوسخي كالوت همارات ساتنار انا هنكيدينا زين عداقام إثيوبيا تخلطات عنببان فرمرن مفراي زخل صبو كنتات عير كامزلو أبت عودي استوفرو السب هافتي قليص أمالوم أبت عودي استرأي صقامات بمفتاح زحشة توت نمركاب ناسرها كامزركابون تحبيرو نتصابصاب إيدوم أماره عبادي دمكان أب كبابي كتما هولتا زركب أب أغرو إنداسترين جوري استوفرت تكال أغري فلورا فرياتو نبركت زبالو عمتات نابو وصاي سددنا قبر صنيحيم إثيوبيا نفريات تخلطات امبابان فرامرن أبي عغمي زلوا مخانو مكايد سراح شنو رقسي حبيرم. We can grow strawberries throughout the year. نفريو زلنا فريات إنجوريو أب إثيوبيا عمت مولو إنجوري مفراي كاليو زي أب كالي كفال عالم أيركبن إثيوبيا نتخلطات امبابان فرامرن زلوا عقمي بمتكم شرف وصاي نمركاب زتفلالو كبابتات بمحراي أنها تسرحة كم زركب أبي مينستر حرشام متحبابري إكسبورت هولتي كالتشر مكونن سلو من رديوم بلوبيرينا سباراغس يتبالو بلوبيرين سباراغرسن زتبهالو أب طاليانن سبينن بتعم تدليت زغونو فرياتات نمفراي بسفحو ناتسرحيو زي بمعباي قرب كسفح مقبار تعرتات يقبر له أب أفوكادو موزن باباين أب دبو معراب أواسا زتمرتو كوريدرات زتمرتو ناب عداقا وطان مغرب بصبو قنتات ناتسرحيو نفريات امبابا زخون سفح عغمي أبي إثيوبيا ولا كوانتالو استفلالو يتسقمات كم زلو أب تعودي استوافرو سبهابتي حبيرم. We are looking into bringing new fruits in Ethiopia, that is raspberry, blackberry, blueberry. أب زغطل كم بلاك بيري، روز بيري، بلو بيري ناب إثيوبيا تأتاتينا كنلالي ندلينا نزد ما كاب منجست إثيوبيا نايبوتا دقاف كجبرلنا ندلينا يا input يا مستواقول تجروش علو توسختي التاوتات يتأقوقولو يوم يدنقيو زد ما أب خيد مهرتي تعنتو يفتريو أب خيد فرياتون من كاي يريئيو ኩባንያዎች ያለባቸውን ዝርዝር ችግሮች በማቅረብ እቶም ትካላት ዘለዎም ጸገማት ብምፍላይ ክፍትሕሉ ዝኽእሉ መንገዲ እናፈጠርና ኢና እዚ ንምፍታሕ መጽናዕትን ስርዓትን ብምዝርጋሕ ብኽነት ንምቕናስ ይስራሕ ኣሎ እዩ ፍርያት እምበባን ፍራምረን በብዓመቱ ልዕሊ ፍርቂ ቢልዮን ዶላር ሸርፎ ወጻኢ ዝርከበሉ እንትኸውን እዚ ድማ ኣብ ኢትዮጵያ ካብ ቡን ቀፂሉ ብኻልኣይ ብርኪ ይስራዕ